አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላለች እሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሩ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 12 ሚያዝያ ናይ ዕለቱ ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወርሓዊ በዓል ቅዱስ ሚካኤል እዩ። ናይ ቅዱስ ሚካኤል በረኸትን ረድኤቱ ናይ አቡነ ሳሙኤል ምስ ኩላትና ይኹን ኣሜን። ሰላም ለንዋየ ውስጥከ እንተ ከርስከ አረዙ ሚካኤል ክቡር ለእግዚአብሔር መልአከ ትእዛዙ ችያየ ገብረከ እሞተ ኃጢአት ቤዙ መኑ ዘተአመነከ እንዘ ኢነፍቅ ግእዙ በቀቢጸ ተስፋ ሰናየ ዘሆረ ትኩዙ ይብል አርኬ ትርጉም ድማ ከምዚ ይብል ንንዋይ ውሽጥኻ ሰላም ይብል ኦ ሚካኤል መጓናጸፊ ልብሱ ንነበልባላዊ ህዋስ ከርስኻ ንዝኾነ ንዋይ ውሽጥኻ ሰላም ይብል ኦ ክቡር መልአኽ ናይ እግዚአብሔር እተመሓላልፍ አዋጅ ነጋሪ ንስኻ ኢኻ ንዓይነ አገልጋሊኻ ካብ ሞት ኃጢአት አልሕነኒ ብዘይ ምጥርጣር አማላጅነትካን ተራዳእነትካን ዝኣመነ ኩሉ ዝደልዮ ከይረኸበ ተስፋ ቆሪጹ ሓዚኑ ዝተመልሰ የለን እሞ ይብል። ጸጋ በረኸትን አማላጅነትን ናይ ቅዱስ ሚካኤል ምስ ኩላትና ይኹን ኣሜን። እንኳዕ ናብ ናይ ነቢይ እግዚአብሔር ቅዱስ ኤርምያስ ዓመታዊ በዓል ብሰላም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 12 ሚያዝያ ቅዱስ ኤርምያስ። ቅዱስ ነቢይ እግዚአብሔር ቅዱስ ኤርምያስ ካብ ዓበይቲ ነቢያት ሓደ ኮይኑ ቅድሚ ልደተ ክርስቶስ ኣብ ከባቢ 600 ዓመት ቅድሚ ልደተ ክርስቶስ ዝነበረ ነቢይ እዩ። ኣቦኡ ካብ ካህናት እስራኤል ሓደ ኮይኑ ስሙ ከልቅዩ ይበሃል ነበረ። እግዚአብሔር ንነቢይ ኤርምያስ ገና ብህፃንነቱ ከሎ እዩ ጸዊዕዎ። ካብ ማህፀን ኣዲኻ ከይጸዋዕኹኻ ከይወጻኻ መረጽኩኻ ቀዲሰካ እውን ክብል ከዓ ብጋህዲ መስከረሉ ኤርምያስ ምዕራፍ 1 ፍቕዲ 5። ካብ ቅዱሳን ነቢያት ከም ኤርምያስ ተሳቀየን ዘልቀሰን የለን። ንልዕሊ 70 ዓመታት ምእንቲ ወገናቱ አልቂሱ እዩሞ ሊቃውንቲ ነቢየ ብካይ ናይ ብኽያት መቢ ይብልዎ። ዘመኑ ዘመነ ኃጢአት ዘመነ መከራ ነበረ። እስራኤላውያን እውን ምስ በዓል ሰደቅያስ መራሕቶም ብኽፍዓት ተሓባቢሮም ነበር እሞ ንኤርምያስ ኣይሰምዕዎን። ዝኸፍእ ከዓ ኣብ ሕማቕ ቦታ ኣሲሮም ኣሳቀይዎ። እግዚአብሔር ግን ብመንገዲ ናይ ኢትዮጵያዊ አቤሜሌክ ካብ መከራኡ ኣድሓኖ። ንስተሰብ ከሎም ናይ ንስሓ ጽዋዓ ኣይሰምዑን እሞ ስልምናሶር ዝበሃል ናይ ኣህዛብ ኣምለኽቲ ጣዖት ንጉስ መጺኡ
ንዓሰርተ ነገድ ማሪኹ ናብ ኣሶር ነነዌ ኣውረዶም እሞ ድሓር ድማ ብሓያልነቱ ዝተፈልጠ ናይ ባቢሎን ንጉስ ንኽማርኾም ናብቶም ክልተ ነገድ ንኢየሩሳሌም በጽሐ። ኤርምያስ ድማ ናብ ኣደባባይ እታ ከተማ ወፂኡ ስለ ኢየሩሳሌምን ስለ ናይ እግዚአብሔር ቤተ መቕደስን ኣልቀሰ። ንኹሉ ናይ ቤተ መቕደስ ንዋያት ንምድሪ ሓደራ ሃባ እሞ ሓብኣቶ ነቢ ዝተናገሮ ኣይተርፍን እዩ እሞ ንጉስ ናቡከደነፆር ንፍርቆም ክቲሉ ንፍርቆም ማሪኹ ንኢየሩሳሌም ኣቂሉ ጽጌሩ ንባቢሎን ኣውረዶም። ቅዱስ ኤርምያስ ግን ካብቲ መከራ ንስተረፉ ሒዙ ንግብፂ ወረደ እምበር ኣይተማረኸን። ከምኡውን ተኣምራት ገይሩ ንኣራዊት እውን ኣጥፍአ። ቁሩብ ጸኒሑ ግን ሓቀኛ ኣቦ ነቢይን መምህርን እዩ እሞ ናብ ህዝቡ ንባቢሎን ወረደ። ኣቦ ከዓ ትንቢት እናተናገረ ህዝቡ ድሕሪ 70 ዓመት ናብ ሃገሮም ከም ዝምለሱ እናምሃረ ኣብ ባቢሎን ሃገር ጸንሐ። ብዘይበደሎ ናይቲ መከራ ተኻፋሊ ኮነ። 70 ዓመት ምስ ተፈጸመ ድማ ከምቲ ቃል ኪዳን እግዚአብሔር እስራኤል ብመሪሕነት ነቢ ኤርምያስ ናብ ኢየሩሳሌም ተመልሱ። ሕጂ እውን ክፍኣቶም ክሓድጉ ፈቃደኛታት ኣይነበሩን እሞ ኤርምያስ እውን ገሰጾም። በዚ ተበሳጭዮም ክጭፍጭፍዎ ክብሉ ከለዉ ጸጋ በዚሕሉ ምስጢር እውን ሰፊሕሉ ስለ ነገረ ስጋዊ ናይ ክርስቶስ ኣምላኽና ኣስፊሑን ኣጉሊሑን ትንቢት ተዛረበ። እንሆ ልቦናኦም ተደፊኑ ስለ ዝነበረ ከዓ ኤርምያስ ኢሎም ንእምኒ ብእምኒ ክድርብዩ ወዓሉ። ጸኒሑ ግን ኤርምያስ ርእሱ ገለጸሎም። ንስሊኦም ክብል 70 ዓመታት ንዘልቀሰ ኣበር ዘይብሉ ኣቦ ብዳርባ እምኒ ቀተልዎ። ዓቢ ነቢይ ቅዱስ ኤርምያስ 52 ምዕራፋት ዘለዎ ሓረግ ትንቢት ተናጊሩ ጽሒፉ እዩ። ዜና ህይወቱ ድማ ኣብ ልዕሊ እቲ ናቱ ናይ ትንቢት መጽሓፍ ብተወሳኺ ኣብ ተረፈ ኤርምያስ መጽሓፈ ባሮክ ገድለ ኤርምያስ ዜና ብፁዓንን መጽሓፍ ስንክሳርን ተጻሒፉ ኣሎ። በዚ ዕለት ድማ ንጉስ ሰደቅያስ ንቅዱስ ኤርምያስ ኣሲርዎ ኣብ ዝነበረ ጊዜ ኢትዮጵያዊ ቅዱስ አቤሜሌክ ካብቲ ጉድጓድ ዘውፅኣሉን ዝፈትሓሉን ተዘኪሩ ይውዕል። ርህሩህ እግዚአብሔር ኣምላኽና ብኣማላድነት ነቢ ኤርምያስ ንሃገርና ካብ ጥፍኣት ንህዝብና ካብ ስደትን መቕዘፍትን ይሰውረና። ኣሜን። ሚያዝያ ዕለት 12 ዝኽበሩ ዓመታዊ ናይ ቅዱሳን በዓላት ኣቡነ ሳሙኤል ዘቆየጳ ኢትዮጵያዊ፣ ቅዱስ ኤርምያስ ነቢይ፣ ቅዱስ አቤሜሌክ ኢትዮጵያዊ፣ ቅዱስ ባሮክ፣ ቅዱስ እለ እስክንድሮስ ዘኢየሩሳሌም። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ማቴዎስ ሐዋርያ፣ ቅዱስ ዮሐንስ አፈወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ አቡነ ሳሙኤል ዘዋልድባ፣ ቅዱስ ዲሜጥሮስ። በረኸቶም ይሕደረና። ኢየሩሳሌም ኢየሩሳሌም ኣንቲ ንነቢያት እትቐትሊ እትነቶም ናባኺ ዝተለኣኹ ብእምኒ እትቕጥቅጢ ደርሆ ንጨቓዊታ ኣብ ትሕቲ ኣኽናፋ ከም እትእክቦም ክንደይ ንደቅኺ ክትእክብዮም ዘይደለኺ ንስኺ ግና ኣበኺ ደጊም ብስም እግዚአብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይ ክትርእዩንን ኢኹም እሞ እንሆ ቤትኩም ዓንዩ ክተርፍ እዩ እብለኩም ኣለኹ። ማቴዎስ ምዕራፍ 23 ካብ ፍቕዲ 37 ክሳብ 39 ከምዚ ይብል ቅዱስ ማቴዎስ። ኣሜን። ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ።